ትሮፐን ዝሃረመና ተለና ሌላ ገለን ጨርም ለና ስሪአዮ ብኣን ከለኹት ካራ ኣትየሉ ነቲ ቆልዓ። ካራ ኣትየሉ ኣጋጣሚ ፖሊስ ክሃድን ክብል ሽዑ ምሸለካ ወፂ ፀኒሓ ካራ ፖሊስ መፂኦም ተታሒዘ። መለስ ዜናዊ ኣምላኽ ኣብ ሰማይ ይቀበሎ፣ ብየማን ይቀበሎ። ሓሊልና እዩ ሓቂ ዘረባ፣ ኣፍቂርና ተኸናኺንና እዩ ንዓና ነዞም ኤርትራውያን። ዘሮም ሓወይ፣ ቪድዮ ከፊትካ ኣለኻ፣ ዕፀዎ ቪድዮ። ወዲ ሓንቢርካ ወይ። ዋይ፣ ኣብ ቪድዮ ክም ኢሳያስ ዝተሰርሐ መንደቕና ኣፍሪሱ፣ ኢሳያስ ዝተሰርሐ ጽርግያና ኣፍሪሱ፣ ኢሳያስ ንኸይንመሃር ትምህርትና ዓጽዩ፣ ዩኒቨርሲቲና ዓጽዩ፣ ኣዕኒና እዩ። ናይ ውትድርና ናይ በትርኸ? በትርታ። እወ፣ ሹም ገለ ነይርዎ እንዶ ሕዚ ና ገዛና ማለት እዩ፣ ና ፋዘር ልውቅዕ ለነበርኩ በትርስ ሓንቲ እያ ትስበር ተላ፣ ሹማ ቀይራ ካሊእቲ ትመጽእ ማለት እዩ። ጉርሕን ብልሕን ዳርጋ ኣዝማድ እዮም ክትብል ትኽእል። ምስ በላሕኻ ኢኻ ትጎርሕ። ጉርሒ ኸኣ በደል ኣይኮነን። ጉርሒ ረብሓኻ ፈሊጥካ ረብሓ ሰብ ምሕላው እዩ። ዕሽነትን ተንኮልን ከኣ ይመሳሰል። ዓሻ እንድሕር ተዓሪ ለውጢ ገይሩ ተንኮለኛ እዩ ዝኸውን። ተንኮል ማለት ከ እንታይ ማለት እዩ? ገሊኡ ምስ ጉርሒ የተሓሕዞ። ምናልባት ናተይ ኣረኣእያ፣ ገሊኦም ሰብ እውን እንታይ እዚ ፍልስፍና ይብሉ ኾኑ ወይ ዝሓቁ ኾኑ ይብሉ ንኾኑ ብዙሓት ተዓዘብትና ስለ ዘለዉ፣ ኣረኣእያ እውን ንሶም ኣለዎም። ካባና ንላዕሊ ዝፈልጡ እውን ክህልዉ ይኽእሉ። ዝረኣየና እንዲና ንዛረብ ናትካ ዘለና። ርድኢት እዩ ዝዋ። ንኣና እንታይ ትርኢ? ዓሻን ተንኮለኛን ሕጂ ይመሳሰሉ። ኣስተውዕሊ፣ እቲ ዘረባ ረኣዮ። ሕጂ ጎራሕ ሰብ ረብሕኡ ርእዩስ ረብሓ ናይ ሰብ ዘየጥፍእ እዩ። ኣይሃስየካን እዩ። ግን ረብሕኡ እዩ። ምኽንያቱ ሲ ግን ዓሻ ሰብ ወላ ንስኺ ተዛረብክያ ባዕላ ተተርጉማ ብንዓኣ ዝርዳእ። ወይ ኣቲ ዘተብርሃን ሓፍተይ እንታይ ኢኺ ጓለይ? እንታይ ገደሰኪ ደኣ ከምዚ? ዋ፣ ጥዑይ ክዳን ዘይትገብሪ? ምሽ ትብልያ ወላ ገለገለ። ሕጂ እዛ ከም ዓሻ ከም መእረምታ ናብ ተንኮል ወስድ። ባ ኢላ ናብታ መሓዛ ክትከድ ከላ፣ ቀኒኣትለይ እንድያ። እንታይ ቀኒኣለይ ደኣ? እለ ካባይ ዝለበመት ኮይና፣ ንሳ ኸ እንታይ ትፈልጥ ኮይና? ሕጂ እዚ ተንኮል እዩ። ንሳ ሓልያ ዝበረቶ ናበይ ትቅይሮ ኣላ? ተንኮል ማለት እንታይ መስለካ? ኣብ ንዓኻ ዝስምዓካ ምቕያር ማለት እዩ። ተንኮለኛ ሰብ ሕጂ፣ ዋላ ሕጂ ተንኮለኛ ሰብ እንድሕር መኺርካዮ ግን ኣታ ሓዳር ዘይትገብር ዕድመ ክሓልፍ ወይለዮ ነገር እንድዩ ደልዩ። ንዕቐት እኮ ይብል። ንዕቐት ኣይኮነን ንሱ። የማኽሮ እዩ ዘሎ። የማኽሮ እዩ ዘሎ። ግን ንሱ ዕሽነት ስለ ዘለዎ፣ ዕሽነት ማለት እንታይ ማለት እዩ? ዘይምስትውዓል ማለት እኮ እዩ። ሕጂ ዓሻ ሰብ ብጣዕሚ እኮ እዩ። ዓሻ ሰብ ሕጂ ኣይቀንእን እዩ። ብዙሕ እኮ ኣይቀንእን እዩ ዓሻ። ንሱ ዝገበሮ ልክዕ መስሎ፣ ዒሕ ከይበለ ገዛ ኣቱ፣ ዘይዝሩብ ዝዛረብ። ወላ ኣብ ስራሕ ከሎ እኮ እዩ። እወ፣ እንታይ ድዩ መሲልኩም ኣብ ዘረባ እዚ ገለ ካልእ ኣርእስቲ የምጽእ። ሕጂ ዓሻ ሰብ ይበሃል። ሕጂ ዓሻ እንድሕር ጎሪሑ ተንኮለኛ ይኸውን። ጎራሕ ከዓ በሊሕ ይኸውን። ብልሒ ማለት ድማ እንታይ ማለት እዩ? እንታይ ይመጽኦ፣ እንታይ ይኸዶ፣ ምስ ሰብ ከመይ ገይሩ ይፋቐር ገለ ማለት እዩ። ጉርሒ ቀሊል ሃብቲ ኣይኮነን ሃብቲ። ሓደሽቲ ፍቑራት እኮ መጺኦምና እዮም ብቲክቶክ። ወይለከ ክንምርቖም እምበር ኣነ ዘይመረቕክዎ ሓዳር እሞ ኣይከውንን። እዞም ኣሕዋተይ ውላድኩም ከኣ የርእየኒ። እስኪ ንኺድ እስኪ ንስማዕ ነዚ ቋንቋ ፍቕሪ ከመይ ከመይ እዮም ዝገላልጥዎ ዘለዉ። ጀምሪ እስኪ ዝሓፍተይ ጀምሪ። እሺ ፍቕረይ፣ ኣነ ኸዓ ክገልጸልካ እየ። ጽን ኢልካ ብእዝንኻ ዘይኮነስ ብልብኻ ስምዓኒ፣ እሺ ዶ? ስምዓያ። ጀምሪ። ካብ መዓሙቕ ልበይ ዝነቐለ፣ ካብ ሰራውር ደመይ ዝፈልፈለ፣ ብዕምበባታት መሮር ዘጋየጸ፣ ብግሩም ክእለትካን ጥበብካን ዝፈልፈለ ፍቕሪ፣ ብጣዕሚ እየ ደፍቅረካ። ኣታ ሓፊሩ። ሙሉእ ህይወተይ ምሳኻ ክኸውን እየ ደሊ። ወላ ኣነ ሓፊረ። በቃ እስኻ ንጉስ ናይ ኩሎም ኢኻ። ሓፊርና። ካብታ ዝርእየካ ሰዓት ዝላለየካ ግዜ ኣትሒዘ ምሳኻ ክኸውን እንተዘይኮይኑ ምስ ካልእ ላይፍ ኣትየ ከማን ደስ ኣይብለንን። ብጣዕሚ እየ ደፍቅረካ ፍቕረይ፣ ንበረለይ። ንጉስ ኩሎም ኢኻ እስኻ የኔ ፍቅር። ሰብ ኢሉለይ። ኣጆኻ፣ ኣጆኻ። ፍቅር። ከይትሓምቕ፣ ከይትሓምቕ። ኣነ ብጣዕሚ እየ ዘፍቅረኪ። ንስኺ ብራቕ ፀሓየይ ኢኺ። ኣነ ከማኺ ዓይነት ፍጥረት ርእየ ኣይፈልጥን። ንስኺ ኣዝየ እየ ዝፈትወኪ። ካባኺ ዓይነት ሄዋን ኣብሊፀ ዝሪኣ የብለይን ትርፎ ንስኺ። ብላዕሊ እንታይ ኣለዉ? ብላዕሊ እንታይ ኣለዉ? ብልዕለና እንታይ ኣለዉ? ኣባጅጎ። ኣባጅጎ ኣሎ። በቃ ኣነ ከዓ መግለፂ ይብሉን። በቃ ኣነ ከምኡ እየ። ከዋኽብቲ ኣይቁፀሩን እዮም። ፍቕረይ ከዓ ናተይ ፍቕረይ ከዓ ኣይቁፀርን። ከም ረማዲ የሳፍሕ እዩ፣ ኣይነቅጽን እዩ። ኣነም ከምኡ እየ ፍቅር። Thank you። ብዝኾነ ኣብቲ ቃላት እኳ ቁሩብ እሳ ፊልም ወዲ ፊልም ትርኢ ትኸውን። ንስኻ ኸዓ ላይፍ ናይ ኲናት ወዲ ኲናት እንዳረኣኻ ትፍልይ ንህለካ። እሳ ቁሩብ ኣብቲ ቃላት ናይ ፍቕሪ ቁሩብ ብልጽ ኢላ ኣላ። ገርሂ ትመስል። እወ፣ ቀደምስ ጓልያ ልበይ ከይትሰብረኒ ትብል ነበረት። ሎሚ ግን ብኣንጻር ተቐይሩ። ልቡ ከይትሰብርዮ ዝሓፍተይ፣ ድንግል ልቡ ከይትሰብርዮ። እወ፣ ውላድኩም የርእየና፣ ኣየሳእነና። መሪቐ ኣለኹ ኣነ፣ መሪቐን መራቒ ሂበኩም ኣለኹ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። በላ ዘንደቀይ፣ ዕድመን ጥዕናን ይሃብክን። እወ፣ ካብ ቤተ ክርስቲያን ኣይትፈለያ። ሰብ ንቤተ ክርስቲያን እንድሕሪ ለሚንካ፣ ኣብ ቤተ ክርስቲያን እንድሕሪ ሰጊድካ፣ ኣብ ቤተ ክርስቲያን እንድሕሪ ጸሊኻ፣ ኣብ ቤተ ክርስቲያን እንድሕሪ ተማህሊልካ፣ ይነውሕ እምበር መዓልቲ ኣለዎ። ናይ ብሓቂ። ዓቢ ባእሲ እዩ ሓዲሩ፣ ኣይተጋደፉን። ተዳለዊ፣ ሃየ፣ በላ፣ በላ ኢልካ፣ በላ፣ በላ። ውፂ፣ ውፂ ንደገ፣ ውፂ። ብራቮ፣ ክሕፀብ ዝተቐረበ ሸሓኒ፣ ድስቲ። በልዮ፣ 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 በልዮ። በልዮ። ሞባይል ከይትሃርም ዝሓፍተይ፣ ሞባይል ከይትሃርም። ኣውፅእ፣ ኣውፅእ ንብረት፣ ኣውፅእ። ገመድ፣ በልዮ። በልዮ ኢልካ፣ በልዮ። ህዝ፣ ህዝ፣ ኪድ። ንሕና ጥራይ ኢና ጽሉላት ዝመስልና ነይሩ። ካባና ንላዕሊ ጽሉላት ኣለዉ። ካባና ንላዕሊ ጽሉላት ኣለዉ። በልዮ፣ በልዮ። ኣቲ ብናይ ወድኺ፣ በልዮ። ሃይ፣ ሃይ፣ ሰንዱያ፣ ሰንዱያ። ኣልሕንቀይ። ውጣ እስኻ ኸዓ ገርዕኒ። ያላ፣ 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 ያላ። ኣውፃዮ፣ ኣውፃዮ ጓሓፍ። በል፣ በል ኢልካ። ኣይገድፈላን፣ ኣይገድፈላን። ሞባይልኩም ከይትሃርሙ ጥንቅቕ በሉ። እንዲያሞ፣ እንዲያሞ። ከጥፋእካ ኢላቶ። እሱ ኸዓ ኣጥፍኤ ክጠፍእ ኢልዋ እሱ ኸዓ። በል፣ በል፣ ግደፍ፣ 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 ግደፍ። ኮርስ እንዲዮም ዘለዋ ርእያ እንዴ? ወደይ ሓደ ሓደ ኢላ። ተዛረቡ። ዮዲት። ዘርኦመይ። ሃይ። እንታይ ዝበለ? ክላ፣ ክላ፣ ሜሮን ደቅስ፣ ደቅስ፣ ሜሮን ሓወይ፣ ደቅስ፣ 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 በቃ። ደቅስ፣ ና ዓርፍ። ዓርፍ ደሓን። ዘርኦመይ ከዳ። ባይ። ኣነ እኳ ከምኡ እዩ ብነፍሰይ። ኣነ ብቐዳይ ሻንጣ ምሉእ ኣናጹ ቀቲለ እኮ እየ ሓሊመ። ሻንጣ ምሉእ ኣናጹ ቀቲለ ሓሊመ ብቐዳይ። ሓወይ፣ እንታይ ደኣ ኣናጹ ናተይ ኣምፀና ኣብ ኤሮፓ። ናይ ብልቢ እኮ እየ። ሻንጣ ምሉእ ሲ ኣናጹ ቀቲለ ሓሊመ። እንታይ ማለት እዩ? ኣንጭዋ ምቕታል ብሕልሚ እንታይ እዩ? እምባ፣ እንድዕ እዚኣስ ክትትርጎም ከላ ኣፍቃሪት ኣይትረክብን ኢኻ ማለት እዩ። ወዲ ሓሚርካ። ኣንጭዋን ፍቕርን ተረኺቡ። እንድዒ ማለት ክትርጉሞ ከለዉ ማለት እዩ። ኣነ እኳ ኣይፈለጥኩን፣ ግን ኣንጭዋ ማለት እዚ፣ ኣንጭዋ እንድሕር ብብዝሒ ቀቲልካ ዘርኦም ሓወይ፣ ኣብ ሕልሚ ሲ ብቐትርስ እንዴ ኣይትምርዓውን ኢኻ ገለ እዩ ትርጎም መስለኒ። ዘርኦም ሓወይ፣ ደሓን ከይሕዘካ፣ ከይሕዘካ፣ ከይሕዘካ። ጸወታ ከይሕዘ ዘለኹ። ሓንቲ ተረኸቡ እዘን ቪድዮ ዝኸፍታ ብመልክዐን ዝተኣማመና ኮንፊደንስ ዘለወን ኣዋልድ ሲ ጠፊኤናና ሎም ምሸት ኣበይ ከም ዝኸዳ ገዲፉ ነው። ሓንቲ ምሽ ነይራ ናትካ እዛ ዋ ሜሮይ ኣላ እንዶ እታ ጓል ኢላ እሳ ሕጂ ክድቅስ ስለ ዝኾንኩ ኣየእትዋን እየ። 10 ደቂቕ እትየ ክሰጓ እየ። ክትብፅብፀኒ እያ፣ ርእሰይ ከተሕመኒ እያ ለይቲ ምድሪ። እምበር ሜሪ ጓል ኢላ ኣላ። ተድሊኒ እኮ ንዓይ ኣነ እኮ ከምኡ እኮ ድዕግሳኒ ተይላኒ በርጋ። ንዕበል ንዕ ከነእትዋ እሞ ምሳና። ሓዳሪ ድወፀኹ እኮ ይመስለኒ ንዓይ። እወ ንዓ ከነእትዋ ኢና። እዋይ ሳስ ወለ ፍቕሪ እያ። ዕላላ ሰሓቓ ስነ ስርዓታ። እንታይ ሜሮ እንታይ ለመስለካ ኩሉ ግዜ ካብ ኣፉ ሕማቕ ዘይውፅእ ተኮይኑ ሰብ ኣይትርሓቁ። ብርክ ዘርኢ ኣቦይ። ከማኻ ናይ ብልቢ። ወዲኻ ስኻስ። ኣቦይ ንሰብ ዘይጎድእ ንሰብ ዝጎድእ ዘይተውፅእ ኮንካ ካብ ኣፍካ ወዲኻ ኣለኻ። ሰላም እሱ እዩ ሓውካ እሱ እዩ ብጫይካ። ንብል ኣለና ሲ መርዓ ሲ ብዙሕ ወፃኢታት ጌርካ ዶ ይሓይሽ ዋላ ውሑድ ወፃኢታት ንብል ኣለና? ዋ እንታይ ኣሎ ምስለካ ጸዓዱ ኣብ ርእሶም ኣንቡርና ኣለዉ ንዓና እምበር መርዓ ሲ መርዓ እቲ ወለዲ ትእክብ ሕጂ ብፍላይ ኣብ ስደት ዘለና ሲ እቲ ወለዲ ዘሎ እቲ ቤተሰብ ትእክብ ካብ ከዓ መቕርብ ዝኾነ ቤተሰብ ጎረቤትካ ሓውካ ሓውካ ኩሉ ግዜ ቪድዮ ከፊትካ ኣለካ ዕፀዎ ቪድዮ። ወዲ ሓምቤትካ ወይ። ዋይ ሓቆም ቪድዮ ክብሉ። እንታይ ዲኹም? እዞም ተጋሩ ከዓ መሳኪን እዮም ባይዘወይ። እዚ ኩሉ ምስ ኣብይ ኣሕመድ ኮይኖም ጨፍጭፎምኹምሲ። ኣደይ መዓረይ ተጋሩስ ብጣዕሚ ኢኹም ሕልናውያን፣ በቃ ብጣዕሚ ሕልናውያን፣ ብጣዕሚ ብጣዕሚ ኢኹም ሕልናውያን ተጋሩ ባይዘወይ። ብጣዕሚ ኢኹም ራህዊተ ሽኮር፣ ተጋሩ ብጣዕሚ ኢኹም ሕልናውያን ባይዘወይ። I like ናትኩም ፍሪደም፣ ናቶም ናፅነት ገለመለ ከቕንእኒ መዓት እዩ ሓቂ ዘረባ። ኖ ብጣዕሚ እዮም ፍትሓውያን። ትማል ንግሆ ምስ ኣምሓሩ ኮይኖም ኣድሚዮሞም ሲ ሕጂ ሰላም ተበሉ ከዓስ መሳኪን ምልስ ይብሉ። መሳኪን እዮም። ንዓና ከዓ ልቦም ዘይርከብ ገለመለ እንዳበሉ፣ ልብኹም ዘይርከብ ንስኻትኩም ኢኹም መን ልቋምፅ። ዋ ኣይገርመኩምን? ህዝቦምን ገለመለን ኣጥፊኦምሎም ሲ መሳኪን። ሕጂ ከዓ ምስ ኣብይ ኣሕመድ ገለ ተብሉ ምስ ሕራ ይብሉ። መለስ ዜናዊ ኣምላኽ ኣብ ሰማይ ይቀበሎ፣ ብየማን ይቀበሎ። ሓሊልና እዩ ሓቂ ዘረባ፣ ኣፍቂርና ተኸናኺንና እዩ ንዓና ነዞም ኤርትራውያን ብጣዕሚ። ሕጂ ብዚ መፅኦም ንዓና ግን እንታይ ይብልና ነይሮም? ፕሮፓጋንዳ ፈሊጡ እዩ ናብ ኢትዮጵያ ዝእክቦም ዘላ መንእሰይና ገለመለ ገለመለ። እወ እንታንኩም ዳ ሕጂ ዘይትምለስ እሞ ዳ ኣግራ ከዓ ትብልካ። ሕጂ ከዓኒ ሕራይ መለስ ዜናዊ እስካ ገዛኹም ኣውፂእኩም ነይሩ እቲ ቀደም ንፖለቲካ ኢሉ ንገለ። እንታንኩም ዳ ሕጂ ዳ ዘይትምለሱ ዳ? ከምኡ ኢሎም እኮ እዮም ዝዛረቡኻ። ክትሓስብዎ ዶ እቲ ቀደም ትሰምዕዎ ዝነበርኩም ናይዞም ህግደፍ ዘረባ? Oh my God, this crazy. ኢሳያስ ከምዞም ሰባት እዚኣቶም ትፈኻኸር እንተኾይኑ ንህዝቢ ኤርትራ እንታይ ገይሩሉ? ኢሳያስ ዝተሰርሐ መንደቕና ኣፍሪሱ፣ ኢሳያስ ዝተሰርሐ ጽርግያና ኣፍሪሱ፣ ኢሳያስ ንኸይንመሃር ትምህርትና ዓጽዩ፣ ዩኒቨርሲቲና ዓጽዩ፣ ኣዕኒና እዩ። ናይ ውትድርና ናይ ማእሰርትን ናይ መቃድሾ ዝገበረ ሃገር ኢሳያስ። ኢሳያስ ኣነ ኮምፔር ክገብሮ ተኾይነ ህወሓት ጎይቶት እዮም፣ ጎይቶት እዮም፣ እመነኒ ጎይቶት እዮም። ስለዚ ኣነ ዝኣምነሉ መንግስቲ ካብ ኣብይ ንላዕሊ ህወሓት እዩ። ህዝቢ ትግራይ ድማ ንፁህ እዩ ኣብዚ ጉዳይ፣ ብፍፁም ተሓታትነት የብሉን። ብስቕትኡ ትም ኢሉ ከሎ ሕጋዊ ኮይኑ እናኸደ ከሎ ግን ዓመፅ ኣብ ልዕሊኡ ጀኖሳይድ ተኣዊጁ፣ ዓመፅ ኣብ ልዕሊኡ 2 ዓመት ዓመፅ ተፈፂሙ እዩ። ሕጂ እውን ዓመፅን ድብደባን በብመዝረ ይግበር ኣሎ ማለት እዩ። ስለዚ እዚ ቃልሲ እዚ ዝዕወተሉ ህዝቢ ትግራይ እዩ። ምናልባት ክጉዳእ ይኽእል እዩ። ንምንታይ ከምኡ ኢላ እንተኢልኩም ክጉዳእ ይኽእል እዩ፣ ንግዜኡ ክፈናቐል እዩ፣ ብዙሕ ሽግር ክሓልፍ እዩ ንግዜኡ። ንሕና እውን ናይ ስቓይ ተኻፈልቲ ኢና፣ ግን ትግራይ ኣብ ሓፂር ግዜ ሃገር ክገብርዋ ሙሉእ መሰል ኣለዎም። ዓለም ብ10 ኢዳ ፈሪማ ሙሉእ መሰል ኣለዎም ሃገር ክትከውን ትግራይ። እስኪ ጥረጢ። ኣበይ መብስጣይ ነርካ ተትኸውን ምሽ ምጥራጥ ኣብ ኣፍካ ምሓራቕኩልካ ነይረ። ሽዑ እንታይ ምዃኑ እቲ ናይ ሞኒካ ጥረት ምዃኑ ትእኩለ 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 ዝጠርጥ ገለ ኮይኑ ይስምዓካ። ይጠርጥ እንዴ ክጠርጥ ከሎ ከማን ኣቶሚክ ቦምብ ናተይ ኣርባዓ ጎራሽ ኣበይ መረኽበካ ኩትም መበልኩልካ ኣብቲ ኣፍካ ዕብስ ኣቢለ ሽዑ ንፋስ ወሓጦ። ክንደይ ግዜ ተተምነኻዮ ፈሲ ብመልክዕ ሓርኢ ኮይኑ መፂካ ኣሎ እምበልኩኻ መሰጎትኩሉ ነይረ ወደቀረ። እስከ ጥረጥ ብለኒ እተ ፋንዲ ሃገረሰብ እንታይ ጥራጥ ጥራጥ ብርቂ ሃበካ ሰብ ኣበይ በዚሑለስ ጥረጥ እስኪ ጥረጢ። ኣንቲ ጓል ማርያም ክላዑ ድያ ዘይጠርጥ ጠርጥወ ተትረኽበካ ግን ውይ ገለ ዓይነት ትርር ዝበለ ጸባ ክሰቲ ምቆነኹ ነይረ ንዓ ካብ ኣፍካ ክረአልካ ሽዑ ከም ዝመርሖ ውትፍ ኣቢለ ኣብቲ ኣፍካ ሓሪኤ ዘይተተንፍስ በዚ ፍንጫኻ ከምዚ ገይረ ሎጒመ ዓጽየ ብልዓየ ተሓርኢ ተተምንኻዮ ወርሒ ክኣቱ ክኣቱ እስከ ጥረጢ እስከ ጥረጢ ዝበልካኒ ሕጂ ክውሰን መጉመጉ ሰምኩኻ ነይረ። ቤሽትያ እከክ አንቺ ዝም ብሎ ስመጣ ስመጣስ ፋራ ነው ይሄ ሰው የት ደርሰዋል? እኛ በ2025 ሆነናል። በቃ እዚህ ቆየ። ሪታ ከም ንፍሕ ኢላ መፅያ ኣላ ክትሪኣ ከምዚ ክትብለልካ ተተኸየፍካ ገለ ውትራን ተወዲእካ ኣለኻ። ረኣያ ከመይ ኢላ ዓጓጒራ ኣላ ትሪኣ ኣለኻ ዶ? ማዕረ ሃገረ ከደ ጫጭ ክብል እየ። ናፊቖም እዮም ቴሌቪዥን ጣጣን መዓስ መፅኦም ይብሉኒ ኣለዉ። መዓት ሓራሙ ደቂ ኣስመራ ይትበል፣ ደቂ ጦሮና ይትበል፣ ደቂ ሰንዓፈ ይትበል፣ ዋላ ደቂ ዓዲ ኾላ ይትበል፣ ወደ ደይ መዓረ ደቂ ኣስመራ ኩለን ክጥዕመኒ ንኩለን እክብ ከብለን ከም ኣኼባ ሓንቲ ክጥዕመኒ ኩለን ጽብያ ዘሎ ሃ ኢለኒ ሎማ ጣጣ ይምጻእ። ጣጣ እስኪ መጽእ ኣሎ። ክመጽእ ደቂ ኤረይ። ኣብ ኣየርፖርቲ፣ ኣብ ኣስመራ ኣየርፖርቲ፣ ኣብ ሰምበለ የራኽበና። ሰምበለ የራኽበ። ስቕ ድብል ወዲ ርኢኺ ትፈልጢ? ኣብ ሻሂ እናስተየኪ ከሎ? የዕልል። የዕልል ጥራይ። ሓንቲ ኣዝያ ዓባይ ጥቕሲ ኣላ፣ ዓለም ሙሉእ ድፍለጥ ኣላ። ኣብቲ መጀመርታ ይብል፣ ወዲ ይዛረብ፣ ጓል ትሰምዕ፣ ድሕሪኡ ሓዳር ኮነ፣ ጓል ትዛረብ፣ ሰብኣይ ይሰምዕ፣ ኣብ መወዳእታ ቆልዑ ምስ ወለዱ ክልቲኦም ዝዛረቡ ጎረቤት ትሰምዕ በሃል። ሕጂ መስርሕ ናይ ህይወት ከምኡ እዩ። መጀመርያ ክንድውር ከለና ንሕና ገለ ከምኡ እሱ ብዙሕ ትዛረብ ገለ ወዲ ገለ ጆክስ ገለ መለታት ገለ ደሓር ከምኡ ክኸውን ኢልካ እንድሕር ትሓስብ ኮንካ ጌጋ እዩ። ደሓር ምስ ተጸቐጠት ሰብ ኣብ ጆክ የለን። ሓቅኺ እስኺ ጆክ ኣርኪብኪ ድለኽዎ ባዕለይ። ናልኾነ ግዜ ክነግረኪ ትምህርቲ ተባሪረ ካብኡ ሰዓት እንደይ ንፍደስ ሰዓት 4 ብመቐለ ሰዓት 10 ገለ ማለት እዩ። ድሕሪ ሰዓት ካብኡ ላብ ዝኾነ ምስ ኣዕርኽተይ ኣይኸድኹ ገዛ ተባሪረ ላብ ከተማ ከይድና ዜርና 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 ሰዓት እንደይ ገዛ ተመሊሰ ሰዓት 8 ሰዓት 2 ብመቐለና ምሸት ማለት እዩ። ኣምሸ ምስ ዩኒፎርመ የለ ከለኹ ካስ ኣበይ ምሽኻ ገሊላትኒ ቀደም ኣበይ ምሽኻ ኣባህላይስ ተሃንካ ዩኒፎርምካ ምፅ ኢለስ ዩኒፎርመ ቀይር ረቢለስ ደገ ኢለ ወፀ ትፈልጠኒ ነይራ። ካብኡ ዝጊስ ግን በቃ ከተማ ወፂናስ ዝውር ኢልና ኢና ተመሊስና ገለ ኣበይ ምሽኻ ገሊላትኒ ካስ ባይ ኣብዚ ነይረ ስኡልካ ዳዓርከይ ሃምዚ ሃምዚ ከይደ ኣይኣመነትን። ካስ ንገረኒ ኢላ ጭቕጭቕ ኣቢላትንስ እሺ ክነግረክሞ ግን ንፋዘር ከይትነግሩ እየ ገለ ኢላ ስሪ ይነግረ ኢላትኒ። ኣሚነያ ኣነ ሃሳስ ሓው ክነ ከሊላ ቀስ ኣቢለስ እሞ ክላስስ ተባሪረ እየስ ናጋ ለይትኸድለይ ገለ ኢላ ለይመለትኒ ኸ እዮም ነገርኳ ይነግረ ስለለለትኒ ካስ እሞ ተባሪረ እየ ክላስስ ናጋ ክላስ ለይትኸድለይ ገለ ኢላ ካስ ዋይ ክላስ ተባርኻ ገለ ገለ ኢላ ንእሽተይ ተፃሪፋ ተፃሪፋ ገለ እሽዋ ዝሮ ዝሮ መሽያ ፋዘር ምሸት መፁ ድሕሪ ተወሰነ ሰዓት ካስ ምፅእ ኢሉ ኮፍ ኢሉ ሰበር ዜና ምሸት ትምህርቲ ስለዝተባረረ ናጋልዑ ከይተኻዮ ከይትኸዲኻ ሰበር ዜና እዩ። ብሬኪንግ ኒውስ። እሱ ተሴርካ ኣይኮነ እሱ ተሴርካ እሱ ምሕደግ እዮ እሞ ሚዳል ገለ ሴርካ እናተወቃዕካስ ዘን ከምዚ ልመልክዕ ልቕመጣ ለለዋ ልድርደራ ገለ ትግጥም እየን እንድኺ ዘን ብረድስቲ ንእሽተይ ማእኸለይቲ ዓባይ ገለ ልድርደራ ገለ ዓባይ ልምንታይ እዩ? እንታይ ኢሎም እንታይ ግን እባ ዋላ ማልካ ኢኻ ዝኾነ ከምዚ ልምዲ ነገር ወዶ። ወፂኦምና እኮ እዮም ኣብ ባህላይ ኣነ በሊዕላይ ዝጋሻ በሊዕላይ ሓደ እዩ ኣነ የለን እዚኣ ወዲ ገዛ እኮ ካስ ምንታይ ነመስግነላ ነርና። እዎም ኣይፍቀደልናይ እሱ ክነክእ ገለ ብተኣምር ብዛ በትሪ ዶ። እዋ ተቐጥቂጥና ኣለዉ የለካ ሴርና ተቐጥቂጥና። ዋ እንደይ ዋ ናብ ቤተሰብ ንግር ሊውዳ። እንታይ ግን? በትርኸ። በትርታ። ሱም ገለ ነይርዎ እንዶ ሕዚ ና ገዛና ማለት እዩ ና ፋዘር ልውቃዕ ለነበርኩ በትርስ ሓንቲ እያ ትስበር ተላ ሱማ ቀይራ ካልእቲ ትመፅእ ማለት እዩ። ኣብ ገዛና ታይታይ ዝበሃላ በትርታት ድየ ነይረን ለስታውሰ ሓንቲ እግዚኣብሔርን ሓንቲ ምሕረት እግዚኣብሔር ጀስት ወላ ሕዚ ዝስታውሶ ኢማጂን እንደ ግዜ ምተወቃዕኩሉ ምሕረት ጣዕዱ እዛ ጣዕዱ ተስታውሶ እግዚኣብሔርን እስካ ሕዚ የስታውሶ ሕሰብዮ እዛ ጣዕዱ ትበሃል እኮ እያ ምስማር ኣብያ ሓንቲ ኣማ ምሕረት ዝበሃል በትሪ ልፋዘር ብሃመይ ከም ለበልና ክነግረኪ ልማዘር ፋዘራስ ገዛ ሞተን በቃ ሰልቺና እዩ እዚ በትሪ ምስባር ኣብያትና። ካስ ልማዘር ፋዘራ ምስ መፁ በቃ ለሚና ለማሚና ላብ ቆርቆሮ ሃምቺ እንደጌርና እዛ በትሪ እምበይ ካልኦት በትርታት ዝስም ልወፀ ገለ እኮ ይስበር እዩ እኮ። እሳ ግን ኣብያትና ፃዕዲያ ኣብያትና ምሕረትማ ተሰይራ። ሓሳን። እግዚኣብሔር በስመ ኣብ። ሽጉጠይ ሰሪቐ ኣነ ካብ ጀርመን እየ መፅአ ሽጉጠይ ሰሪቖማ ተና ሽጉጠይ ሰሪቖማ ሕጂ ትብለኒ 20,000 ነሩ ናይ ሓደ ሰብ ዝሕደኩሉ ነሩ ናይ ዓራር ዝበሃል ነሩ ተዳኒ ሓደ ከይዱሲ ወተሰነይ ዝበሃል ነሩ ሳምሳሪ ሕጂ እንታይ ይብለኒ እቲ ቆልዓ ሃዲሙ ምስ ራሽድ ዝበሃል ሃዲሞም ሃዲሞም ብለኒ ሸላ ሃዲሞምና ከምዚኣ ኢሎምሲ ንክስታይ ሓስብለው ናብ ብሩሰል ሓስብለው ኣነ ከዓ ጃምዓት እየ ማነ ጋር ዓርከይ ሞ ግደፎኒ ኣብ ሆቴል ነሮም ኮኳይን ክራክ ይስሕቡ ነሮም ሕጂ ክራክ ዝስሕቡ ነሮም ኢሎምኒ ማነ ጋር ዓርከይ ዓብዪ ሰብኣይ ነሮ ኣድጊ ሰብኣይ ናብታ ሆቴል ከይደ ሽጉጠ ገረባ እንኮሎ ቃዕቃዕ ኣቢለ ያወዲ ሸሮም ኣብዚኣ እንኮሎ ኮፈል ቆልዓ መይታቶም ነራ ሽዑ እቲ ንዓኺ እዚኣ ፋስ ኣይኮነትን ወላ ሓቂ እያ? ሓቂ ቅዱስ ሚካኤል ብለካ ዘለኹ ሞታይ ብላዕሊ እንደ ነገርካ ዘለኹ ማነ ጋር። ተዳን ደሓር ኣበይ ኢኻ ነርካ? ብሩሰል ኣብኡ እንደ ነረ ኣነ ክልተ ዓመት። ኣነ ብሩሰል ኣይኮንኩ ነረ፣ ካሊስ ነረ ፍራንሳ። ኣብኡ ከወሪደ እዮም ነረ። ኣነ ብሩሰል ነረ፣ ብጀርመን ካ ነረ፣ ስራሕ ነረ። ተዳን ብምንታይ ተመፅኻ? ተዳን ሕጂ ብምንታይ መፀ? ኣነ ኩናት እየ ምሸለካ ሽጉጠይ ሰረቃ። ኣነ ካ ስለ እንታይ መፅአ ሲ ገንዘብ፣ እቲ ገንዘብ ተዳን ንኸይሂበኒ ሲ ብክስታይ ኮይኖም ተዳን መርከብ ሰደደት፣ መርከብ ባዕለይ ሰዲድ ተዳን ከምዚ ብውዕውዕ መቸ ኣቲና ኣብ ጉዳይ ፀገማት ኣቲና ተዳን። ሓር ኣብዚ ጀርመን ኣብዚ ሆላንድ ዝመፀኽሉ ንብረት ነርኒ። ኣብዚ ንብረት ደልየ መፅእ፣ ንብረት ኣለዎ። ሓደ ኣሎ ሩሲ ዝበሃል ዓርቢ ናብኡ ኢለ ንብረት መፅእ። ሓደ ነሩ ቤተሰበይ ነሩ እዚኣ ተረዳን ምስቲ ቤተሰብ ገለ ተራኺብና ገለ መለ። ኣብኣ ቀኒ ኢለ ካብ ካሊስ እየ መፅእ፣ ካብ ፍራንስ እየ መፅእ። ሕጂ ክቐኒ ኢለ እየ መፅእ። ኣነ ዓሸራ ክገብር ኣይመፀኹም። ዮ ማለት ተረዳን ንብረት ሒዘ ክወርድ ሓሲበ ኩናት ኣብ ኩናተይ ናብ ኩናተይ ናብ እንጀራ ኢኻ ናይ ገንዘበይ ተረዳን። ሕጂ ኣብኣ እንከለኹ እቲ ቆልዓ ይረኽቦ። ሓደ ቆልዓ ነሩ ኣብ ብሩስ ኣብ እንትሮፐን ዝሃረመና ተረዳን። ሬና ገለን ጨርም ለና ስሪኤዮ ብኣ እንከለኹ ካራ እትየሉ ነቲ ቆልዓ። ካራ እትየሉ ኣጋጣሚ ፖሊስ ክሃድን ክብል ሽዑ ምሸለቃ እቲ ፀንሐ ካራ ካራ ፖሊስ መፅኦም ተታሒዘ ኣብዚ 45 መዓልቲ ተኣሲረ ማለት እዩ። ተወክል ደሓን።